ዝተኸበርካ ጀነራል ታደሰ ወረደ ፕሬዝዳንት ግዚያዊ ምምሕዳር ትግራይ ዝተኸበርካ አማኑኤል ለሰፋ ምክትል ፕሬዝዳንት ግዚያዊ ምምሕዳር ትግራይን ምክትል አቦ ወንበር ውድብ ህወሓት ዝተኸበርኩም አባላት ካቢኔ ግዚያዊ ምምሕዳር ትግራይ ዝተኸበርኩም አማሓደርቲ ዞባታትን ወረዳታትን ትግራይ ዝተኸበርኩም አመራርሓ ትምህርትን አብያተ ትምህርትን ዝተኸበርኩም አመራርሓ ማሕበር መምህራን ትግራይ ዝተኸበርኩም አመራርሓ ማሕበር ወለዲ ተማሃሮ ዝተኸበርኩም ከካብ ወረድኡ ተወኪልኩም ዝመጻእኩም መምህራን ዝተኸበርኩም አባላት ገበርቲ ሰናይ ትካላትን ዝተኸበርኩም ስድራ ገድልን ሓርበኛታትን ዝኸበርኩምን ዝኸበርክንን ቅድሚ ኩሉ ትምህርቲ መሰረት ኩለ መዳያዊ ሕውየትናን ብሄራዊ ረብሓናን ብዝብል ቴማ ከምዙ ተኣኪብና ትምህርቲ ድሕሪ 3 ዓመትን ፈረቓን ምዕፃው ንምጅማር ብዝወሰናዮ መሰረት ሕዚ ድማ ድሕሪ 2 ዓመትን ፈረቓን ሕዚ ዘለዎ ብርኪ ትምህርትናን ቀፂሎም ዝተረፉና መደባትን ክንርኢ ጻውዒትና ኣኽቢርኩም ኣብዙይ ስለ ዝተረኸብኩም ብሹም ማሕበረሰብ ትምህርቲ ትግራይ እንዳመሰንጉ እንኳዕ ብሰላም መጻኹም እንኳዕ ደሓነ ረኸበና ክብል ይፈቱ